ሃንደበት ነገራት ተገላበጦም እሞ ኣብ ኢዶም ዝነበረ ኩሉ ከም ዘይነበረ ኾነ። ካብቶም ዝወለድዎም ኣርባዕተ ኣዋልድን ሓደ ወድን ድማ እቲ ሓደ ኣዝዮም ዘፍቅርዎ ወዶም ገና ኣብ ንኡስ ዕድሚኡ እንከሎ ኣይትሙቱኒ ሞቶም። ኣይጸንሐን ድማ ብዙሕ ከይደንጎየ ብጥቅምቲ 8 1871 ዓመተ ምህረት ኣብቲ እዋን ብዘጋጠመ ከቢድ ሓደጋ ባርዕ ሓዊ ኣብ ከተማ ቺካጎ ኩሉ ዘጥረይዎን ብወፍሪ ዝዓደግዎን ዓበይቲ ገዛውትን ሃብትን ንብረትን ከም ዘይነበረ ኮይኑ ብሓዊ ተሃሙኸ። እዚ ኣዝዩ ዕዉትን ሃብታምን ናይ ሕጊ ምሁር ጠበቓ ዋላ እኳ ብቁጠባን ፋይናንስን ብሞይኡ ኣብ ጥርዚ ዓወት ኣብ ዝበጽሐሉ እዋን ተነበረ፣ ንብረቱን ውሉዱን ከም ንቕጽበት ዓይኒ ከም ዘይነበረ ኮይኑ ሰኣነ። ኣይጸንሐን ድማ ኣብ ርእሲ ዘላታ ተወሰኸታ፣ እቲ ኣብቲ እዋን ብ1873 ዘጋጠመ ከቢድ ቁጠባዊ ቅልውላው ንኹሉ ምጣነ ሃብቲ እታ ሃገርን ዓለምን ብምጽላው ከቢድ ክሳራ ኣውረደሉ። ብ1873 ዓመተ ምህረት ምስ በዓልቲ ቤቱን ነተን ዝተረፋ ኣዋልድ ደቁን ካብቲ ወሪድዎም ዝነበረ ኣዝዩ ዘሕዝን ፍጻሜ ምእንቲ ዘድሊ ሕውየት ክረኽቡ ሓቢሮም ንዕረፍቲ ናብ ኤውሮጳ ብመርከብ ክጓዓዙ መደቡ። ብኡ ኣቢሎም ድማ ኣብቲ ብድዋይ ኤም ሙዲን ሳንኬይን ኣብ ዓዲ እንግሊዝ ኣብ ዘካየድዎ ናይ ወንጌል ዘመተ ክጽንበሮም ሓሰበ። ይኹን እምበር ንሱ ገለ ቁሩብ ዘደናጒ ስራሕ ስለ ዝረኸበ ኣብ ከተማ ቺካጎ ተረፈ። ንሰበይቱን ነዋልድ ደቁን ድማ በታ ናይቲ እዋን ቪለ ዱ ሃቭረ እትበሃል ካብ ሰሜናዊ ገማግም ፈረንሳ ናብ ኒውዮርክ እትመላለስ ዝነበረት መርከብ ቅድሚኡ ኣበገሰን። ድሕሪ ሓያሎ መዓልታት ንስድራ ቤቱ ሒዛ ዝተበገሰት መርከብ ሓደጋ ምግጫው ከም ዘጓነፋ ተሓበሮ። ኣብቲ ሓደጋ ኸኣ ኩለን ኣርባዕተ ኣዋልድ ደቁ ጥሒለን ክሞታ እንከለዋ፣ በዓልቲ ቤቱ ኣና ጥራይ ተረፈት። ኣብ ከምዚ እዋን ድማ ሓንቲ ክሳብ ኣብዚ እዋን ኣዝያ ህብብትን ፍልጥትን ዝኾነት ማህሌትን መዝሙርን ነፍሰይሲ ህድእቲ ኣላ ትብል ጸሓፈ። መጀመርታ እተን ቀዳሞት ክልተ ኣስታንዛ ጥራይ እዩ ጽሒፉ። ድሒሩ ድማ ካልኦት ክልተ ኣስታንዛ ወሰኸላ። እዛ ማህሌት ኣዝያ ህብብቲ ካብ ምዃና ዝተላዕለ ብኣዝዮም ብዙሓት ፍሉጣት ወንጌላውያን ዘመርቲ ክሳብ እዛ እዋን ኣብ ዝተፈላለየ ክፍልታት ዓለም ትዝመር ኣላ። እታ መበቆላዊት ማህሌት ኣርባዕተ ስታንዛ ጥራይ እዩ ነይርዋ። ኮይኑ ግና ደሓር ድሕሪ እቲ ሓደጋ ዝተወልደት ጓሉ በርታ ዝተባህለት ክልተ ካልኦት ኣስታንዛ ብምውሳኽ ነታ ናይ መወዳእታ ኣስታንዛ ለውጢ ሓረግ ገበረትላ። ኣብዛ ማህሌት ዘሎ ናይ ሙዚቃ ጽሑፍ ብፊሊፕ ፕሊስ ድማ ድሕሪ ምጥሓል እታ መርከብ ተቐናበረ። ግና መን እዩ እዚ ሰብ? መን እዩ እዚ ጸሓፊ ናይዛ ማህሌት? ሆራሽዮ ስፓፎርድ ይበሃል፣ ዘማርን ጸሓፍን እዛ መዝሙር። ሆራሽዮ ስፓፎርድ ብጥቅምቲ 20 1828 ኣብ ትሮይ ኒውዮርክ ተወሊዱ። ብጥቅምቲ 16 1888 ኣብ የሩሳሌም ዓሪፉ። ሆራሽዮ ስፓፎርድ ፍሉጥ ናይ ሕጊ ጠበቓ፣ ኣዝዩ ዕዉት ትካል ሕጊ ዝነበሮ ሃብታም ኣሜሪካዊ ጠበቓን ናይ ፕሬስቢተርያን ቤተ ክርስቲያን ሽማግለን እዩ ነይሩ። ብሉጽ ገዛ፣ ጽብቕቲ ሰበይቲ፣ ኣርባዕተ ኣዋልድ፣ ሓደ ወዲ ደቂ ድማ ነበርዎ። ንሱ እሙን ክርስትያንን ትጉህ ተማሃራይ ቃል ኣምላኽ እዩ ነይሩ። ኣብቲ እዋን ፍሉጣት ዝነበሩ ክርስትያናት ድማ ከም በዓል ድዋይት ኤል ሙዲ፣ ኢራ ሳንኬይን ካልኦት ድማ ኣዕሩኽቲ ነበርዎ። ሆራሽዮ ስፓፎርድ ብኸቢድ ሓዘን ተኪዙ፣ ነታ ኣብ መሪር ሓዘን ዝነበረት ሰበይቱ ኣና ክበጽሕ ናብ ዓዲ እንግሊዝ ብመርከብ ተሰቒሉ ጉዕዞ ጀመረ። ኣብዚ ጉዕዞ እዚ ጥቓቲ ኣርባዕተ ኣዋልድ ደቁ ዝጠሓላላ ስፍራ ምስ በጽሐ ድማ፣ ሓዘን ከም ማዕበል ባሕሪ እናተገላበጠ እንተመጸ፣ "ህድእቲ ኣላ፣ ነፍሰይሲ ህድእቲ ኣላ" ብምባል ሓሳባቱ ክውሕዝ ድሕሪ ምጅማር፣ ነዛ ኣዝያ ውርይቲ ማህሌት ጸሓፈ። ሆራሽዮ ስፓፎርድ ድሕሪ እዚ ኩሉ መከራን ካብ ዕዮ ወንጌል ኣይተታረፈን። እኳ ደኣ ናብ የሩሳሌም ብምኻድ ንኣይሁድን ንኣመንቲ እምነት ምስልምናን ብወንጌል ይበጽሖም ነበረ። እምበኣርከስ፣ እዚ ዘሕዝን ፍጻሜ ሓደ ሰብ ንልዕሊ ሓደ ክፍለ ዘመን ማእለያ ዘይብሉ ኣእላፋት ህዝቢ "ነፍሰይሲ ህድእቲ ኣላ፣ ነፍሰይሲ ህድእቲ ኣላ" እናበሉ ብዓውታ ብምዝማር ተስፋ ዕረፍቲ ይረኽቡ ኣለዉ። ንምሉእ ትሕዝቶ እታ ማህሌት ቁሩብ ለውጢ ብምግባር ብኸምዚ ክንትርጉማ ኢና። ነፍሰይሲ ህድእቲ ኣላ። ሰላም ከም ወሓዚ መንገድታተይ ከእንግድ፣ ሓዘን ከም ማዕበል ባሕሪ እናተገላበጠ እንተመጸ፣ ዝኾነ ተኾነ ትዕጻይ ኣነስ ተማሂረ እየ ምባል ህድኣት እዩ፣ ሰላም እዩ፣ ነፍሰይ ህድእቲ ኣላ። ህድኣት እዩ፣ ህድኣት እዩ፣ ኣብ ነፍሰይሲ፣ ምስ ነፍሰይሲ፣ ህድኣት እዩ፣ ነፍሰይሲ ህድእቲ ኣላ። ሰይጣን እንተደፍኣኒ፣ ዋላ ፈተና እንተመጸ፣ እዚ መረጋገጺ ሓጎስ እዩ እሞ ይፈቐደሉ ንኽቆጻጸር። ክርስቶስ እንተተባህለ ዘይረድእ ንኹነተይ፣ ንሱስ ኣፍሲሱ እዩ ገዛእ ደሙ ንነፍሰይ። ህድኣት እዩ፣ ህድኣት እዩ፣ ኣብ ነፍሰይሲ፣ ምስ ነፍሰይሲ፣ ህድኣት እዩ፣ ነፍሰይሲ ህድእቲ ኣላ። ሓጢኣተይ፣ ኦህ፣ እዚ ክቡር ሓሳብ ደስታ፣ ሓጢኣተይ ብኸፊል ዘይኮነ ብሓፈሻ፣ ኣብ መስቀል ተሸንኪሩ እዩ፣ ኣነ ኣይስከሞን እየ። ኣመስግኒ ንእግዚኣብሔር፣ ኣመስግኒ ወነፍሰይ። ህድኣት እዩ፣ ህድኣት እዩ፣ ኣብ ነፍሰይሲ፣ ምስ ነፍሰይሲ፣ ህድኣት እዩ፣ ነፍሰይሲ ህድእቲ ኣላ። ንዓይ ኣብ ክርስቶስ ምንባር እዚ ካብ ኮነ፣ ኣብ ልዕለይ ዮርዳኖስ ዋላ እንተተላዕለ፣ ብሞተይ ኮነ ብህይወት ዝኾነ ስቓይ ነይብለይ፣ ሰላምካ ንነፍሰይ ብሕሹኽሹኽ የድህየለይ። ህድኣት እዩ፣ ህድኣት እዩ፣ ኣብ ነፍሰይሲ፣ ምስ ነፍሰይሲ፣ ህድኣት እዩ፣ ነፍሰይሲ ህድእቲ ኣላ። ትቐልጥፍታ መዓልቲ ወጎይታ ክረአ እምነተይ፣ ከም ዝተጠቕለለ ኮይኖም ክምለሱ ኩሎም ደመናታተይ፣ መለኸት ይነፋሕ ይሰማዕ ደሃይ ምውራድ ጎይታ፣ ዘምርሉ መዝሙር ብለይቲ ነፍሰይ ንጎይታ። ህድኣት እዩ፣ ህድኣት እዩ፣ ኣብ ነፍሰይሲ፣ ምስ ነፍሰይሲ፣ ህድኣት እዩ፣ ነፍሰይሲ ህድእቲ ኣላ። ስለዚ ሎሚ ብውልቅና ንበይንና ናተይ ጥራይ እንብሎ መከራ፣ ሓዘን ንሓልፍ ንህሉ ኢና። እቲ ዘገርም ግና ብኸምዚ ዓይነት መከራታት ሓዘንን ክንሓልፍ እንከሎና ክቡራትን ዓበይትን ሕልምታት ህይወትና ገሃድ እዮም። እግዚኣብሔር ድማ ንኽሕሰና ዝዓበየ ውህበታቱ ብኣና ንኽገልጽ ዝጥቀመሎም ብሉጻት መንገድታት እዮም። ከምቲ ሆራሽዮ ስፖፎርድ ብሓዘንን መከራን ኣብ ዝሓልፈሉ እዋን ጸጋታትን ምጽንናዕ እግዚኣብሔርን ዝረኸበ፣ ከምኡ ድማ ኣብ ህይወትና ይኸውን እዩ። እምበኣርሲ ክቡራት ተኸታተልቲ ኣገልግሎትና፣ ኣገልግሎት ውህበት፣ ነዛ ማህሌት ንምስማዕ፣ ብፍላይ ድማ እቲ ኣዝዩ ንፉዕ ዘማሪ ደንሞን ምስ ሊዮሲ ባላ ብምዃን ብ2019 ነዛ መዝሙር እዚኣ ዘሚሮም ኣለዉ። ነዛ መዝሙር ብስም ኣገልግሎት ውህበት ኣብ ዩትዩብ ኣቲኹም It's Well with My Soul ብምባል ክትሰምዕዋ ንጋብዘኩም። እግዚኣብሔር ይባርኽኩም።